حزون اتمر دمغ زلا مدلاو نقصل يزلو إريتشا أب فنفيني خلت تشعن عصر شدشتان عامة مرت بدم قناتات ناتخبر يزلو هذا سنكتاتن أباجداتاتن كم أون من سايزت كابزته فلاليو 4 مأذنات تأخيهم بزته فلاليو بهر سبات أكادنا بدم قناتات ناتخبر يزلو تبعل بخمي يجلس وزبل كع حدا قاشا حيزلكم مسألة اسكينا وقاشا خمر حكم قاشا نام قاعد حمد أخان እንኳዕ ሰላም ፀናሕኺ ያው ሽመይ ተሻለ ተክለ ሃይማኖት ይባል ካብ ትግራይ ዝመጽሉ ሓደ እየ ማለት ብጣዕሚ ጽቡቕ በዓል ኢሬቻ ናይ 2016 ዓመተ ምህረት ብኸመይ ትገልጾ ከም ዝፍለጥ በዓል ኢሬቻ ኣብዚ እውን መጺና ከም ዝተዓዘብናዮ በዓል ኢሬቻ ፈጣሪ ዝምስገነሉ ፈጣሪኦም ዘመስግንሉ ብዝተፈላለየ ናይ ምስጋና ዘቕርብሉ በዓል ከም ዝኾነ ብደንቢ ተዓዚብና ኢና ከምኡውን ናይ ብሄር ብሄረሰብ ኩሉ ዝሳተፈሉ ወዲ ሰብ ብምልኡ ብዛዕባ ፈጣሪኡ ዘመስግነሉ በዓል ከም ዝኾነ ብደንቢ ገለጻ እውን ገይሮምልና ንሕና እውን ሪኢና ተዓዚብና ብጣዕሚ ተሓጒስና ኢና ማለት እዩ ከም ትግራይ ያው ለአሸንዳ ዓይንዋሪ ማርያ ካብ ኦሮሚያ ልኡኽ መጽኦም ብደንብ ብድሙቕ ዝኾነ በዓል አሸንዳ ዓይንዋሪ ማርያ ተኸቢሩ እዩ ኣብ ኣክሱም እውን ኣብ መቐለ እውን ኣብዚ እውን ተዓዲሞም መጽኦም ነይሮም ንሕና ሕጂ ላብ ሆራ ፊንፊኔ ኢሬቻ በዓል ንምኽባር ካብ ትግራይ መጺና ኣለና ናይ ባህሊ እሴት ፍልይ ዝበለ ናይ ብሄር ብሄረሰባት ሃፍቲ ጸጋ ከም ዝኾነ እውን ብደንቢ ተዓዚብና ብሓደ ነብዕል ኣለና ማለት እዩ ብጣዕሚ ጽቡቕ ሕዚ ናይ 2016 ዓመተ ምህረት በዓል ኢሬቻ ከም በሃገር ደረጃ እናተኸበረ እዩ ዘሎና ናይ ለንዘበን ፍልይ ዘብሎ እንታይ እዩ ትብል ኣነ ፍልይ ዘብሎ ሓደ ድሙቕ እዩ ብጣዕሚ ደስ ዝብል ድባብ እዩ ዘለዎ ካብ ትማሊ ጀሚሩ ንሕና ካብ ኣቀባብላ ጀሚሮም ዝገበሩልና ኣብ መንገዲ ትሪኦ ብዛዕባ ሰላም ዝገልጹልካ ኩነት ብጣዕሚ ዝገርም ኩነት እዩ ዘሎ ስለዚ ካብ ናይ 2016 ሆራ ፊንፊኔ ወይ ከዓ ኢሬቻ በዓል ዝተዓዘብክዎ ድሙቕ ብዙሕ ህዝቢ እውን ዝተዓደመሉ እንዳ ሓተትና ነርና ኢና ካብ ኬንያ ታንዛንያ ኡጋንዳ ሩዋንዳ ዝመጹ ኣጋይሽ ተጸምቢሩ ካብ ኩሉ እውን ክልላት መጽኦም ዝበዓል ብድሙቕ ብዝኾነ ኩነት እንዳባዕሉ ይርከቡ ንሕና እውን ናይ ትግራይ ልኡኽ ሓደ ኣካል ኮይና ኣብዚ በዓል ያው ሰላም ራሃ ሰላም ክንደየናይ ምቁር ለኩሉ ከም ዝኾነ ረዳናሉ ያው ህዝቢ ትግራይ ሰላም ይደሊ እዩ ስለ ሰላም ይዝምር እዩ ስለዚ ሞር ዝውን ህዝቢ ለህዝቢ ርክብና ብደንብ ዘጠናኽር ኣብ ልምዓት ብሓባር ነልምዐሉ ኩነት እውን ዝፍጠረሉ ባህልና ንለዋወጠሉ እሴትና ንለዋወጠሉ መድረክ ኮይኑ ረኺቦ ኣለኹ ብጣዕሚ ሕጉስ እየ ማለት እዩ ጽቡቕ ኢሬቻ ብሃገር ብርኪ ንቱሪዝም እውን ዓብይ ረብሓ ኣለዎ ካብ ዝበሃሉ ዓበይቲ ስነ ስርዓታትን ባህሊ እዩና ምስ ቱሪዝም ኣታሒዝካ ብኸመይ ትገልጾ ኢሬቻ ብትክክል ያው እዚ ናይ ቱሪዝም መስሕብ ካብ ዝበሃሉ ሓደ እዚ ናይ ህዝቢ በዓል ትብሎ እንትን እዩ ብፍሉይ ከም ኦሮሚያ እውን ዝተዓዘብክዎ ብደንቢ ካብ ኩሉ ካብ ኬንያ ካብ ካልኦት ናይ ኣፍሪካ ዓድታት ካብ ሙሉእ ዓለም ኢንቫይት ተገብሮ ቱሪስታት እውን እንዳርኣና ነርና ኢና እና ለቱሪዝም ዓብይ ቫልዩ ዘለዎ እዚ ኢንዱስትሪ ክነቃቃሕ ዝገብር በዓል እዩ አሸንዳ ዓይንዋሪ ማርያ ናትና እውን ኣብዚ ቱሪዝም ብፍሉይ ምስ ቪዚት ኦሮሚያ እንዳስራሕና ንርከብ ስለዚ እዚ ናይ ልምዲ ልውውጥ እውን ለቱሪዝም ኢንዱስትሪ ዕቤት ዓብይ ቫልዩ ይህልዎ ኢለ ይሓስብ ክቅጽል ክገፍሕ ኣለዎ ኩሉ እውን ንሕና ከም ዝተረዳእናዮ ኢሬቻ ማለት ፍሉይ ኣምልኾት እንተለኾነ ፈጣሪ ተመስግነሉ ፈጣሪ ላዚ ዘብፅሕኻኒ እዚ ኩሉ ዝፈጠርካ ኣምላክ ይመስገን ተመስገን ዝብሉሉ ዘመስግኑሉ ኢና ምስጋና ለኩሉ ጽቡቕ እዩ ተመሰጋግንካ ኣብ ሰላም ሰሪሕካ ብሰላም ወፂኻ ኣቲኻ ለፈጣሪ ተመስግነሉ በዓል ከም ዝኾነ እውን ተረድየ ንሕና እውን ኣጠናኺርና ክንኸይድ ኣለና ዝብል ኣብ ሰላምና ብደንብ ክንሰርሕ ብሓባር ልምዲ ክንቅምር ክንለዋወጥ ይግባእ ዝብል ሓሳብ ኣለኒ ካብ ንጎ ጀሚሩ ካብ ትማሊ ጀሚሩ ብዝበሃል መልክዑ ብድሙቕ ኩነታት እናተኸበረ እዩ ዘሎ ብጣዕሚ ብዙሕ ህዝቢ እውን ከምቲ ንሪኦ ዘለና ህዝቢ ኣሎና ናይቲ ፀጥታ ናይቲ ሰላም ኩነታት ናይቲ ሓድነት ብኸመይ ትገልጾ
بحقي خاب أقوابلا جميرهم تمالي جميرونا إنا أجايش نداتنا نيرنا خاب تجراي خاب ستة